እንታይ እዮም ቲክቶከራት ተጋሩ እንታይ እዮም? ተጋሩ። ተጋሩ። ቲክቶክ እንታይ እዩ? ቲክቶክ። ቲክቶክ ማ ኣና ተፈልጦኻ። ቲክቶክ ማለት ከምዚ ፌስቡክ ኸ? ፌስቡክ ይፈልጥ። ትፈልጡ ኢኹም? እንታይ እዩ ጥቕሙ ፌስቡክ? እ? ፌስቡክ ጥቕሙ እንታይ እዩ? ፌስቡክ ማለት ኣይ ና ባንክ ሪኡ ትፍለኻ እና እዩ። ፌስቡክ ከ ትፈልጡ ዶ? ኣይ፣ ፌስቡክማ ጓል ኣኹሎ ውልእና ባዕለ ዋላ ይስርሖ። ፌስቡክ ማለት ኣይ ና ባንክ ሪኡ ትፍለኻ እና እዩ። ናይ ባንክ ይኾነ ማሕበራዊ ሚድያ ይበሃል፣ ብኢንተርኔት ኢና ንጥቀመሉ። ኣነ ይፈልጦ እዩ ብስሩ እኮ፣ ሌሎም እዮም መጻኹ ናብ ትርደት ኣለ፣ ሌሎም እዮም ጸውዑ። ዲያስፖራ ተጋሩ፣ ቲክቶከራት ተጋሩ። ቲክቶከራት ተጋሩ። ቲክቶክ ትግራ ነው ትላ። ቲክቶከራት ተጋሩ። ቲክቶክ ገራ ነው ትላ፣ ሃኒ፣ ሃኒ። ኣነ ፍላጥ ስነኻ እዛ። ቲክቶከራት ተጋሩ። ቲክቶክ ፎራ ተጋሩ። ቲክቶክ ፎራ ተጋሩ። ቲክቶክ ፎራ ተጋሩ። የቐንየልና። ቲክቶከራት ተጋሩ ኢና ኢልና። እ? ቲክቶከራት ተጋሩ። ከራዱ ትብለኻ፣ ሃኒ ከራዱ። ኣታ ወይ። ተጋሩ። እዚኣ ሕዚ ቲክቶከር እያ። ቲክቶከር። ቲክቶከር ትበሃል። ቲክቶከር። እወ፣ ቲክቶከር። ገጽኹም ቲክቶከራት ተጋሩ። ስማትኩም ኣቢየና ኣላ። መልክዕኹም ላረአናማ፣ እታ ሕጉይና ዋኹም ኣለና ኸዚ። ወይ ናይ ሳምስ ገብረ ምዝጀላ ጭምላ ሰቢርዩስ። ወይኔ፣ ወይ፣ ወይኔ፣ ወይ፣ ርእስ ትብልኒ። ናይ፣ ናይ፣ ቶክ፣ ርእይ ብልኒ። ዋ፣ ሰዓል ገለ ይሓዝክ፣ ርእይ ብልኒ። ኣነ ንዕኡ ምስ ሰደድኩ ማለት እዩ፣ ጥዕናይ ምልስ ኢሉ፣ ወዘይ ምልስ ኢሉ፣ ኣዘራርባይ ምልስ ኢሉ። እንታይ እሞ ዘይተመለሰ ወይኒ ዋይ። ወዲ ተኸደ ወዲ ይመጽእ፣ እንዲያውም ዝሓሸ ወዲ እዩ ይመጽእ። በቃ። ኣትሰሰኒ ሃመይ ዝሓሸ ክመጽእ፣ ካብ ዝሓሸ ዓይኒ። ዛምበይተይ፣ ንስኺ እኮ ናብ ምንባረይ ትርጉም ክእኸ፣ በቃ፣ ንስኺ እኮ። ኣቲ ወይኒ ይብለኪ እኮ ኣለኹ። ጨምላቕ። ካብ ከተፈለየ እኮ ነበር ንክእለኒ ነይሩ። እዋ፣ እሞ ጽቡቕ፣ ጽቡቕ በሊ። ጽቡቕ በሊ፣ ነስኻ ሓሊብ ባዕልኺ ኩኒ። ኸላስ፣ ወዲ ተኸደ ወዲ ምውዛን ከርኢ ጨምላቕ ጨና ክትርእየኒ ኢኺ። ኣቲ መን እዩ ነፍቲ? ኣቲ ክህብንያ። ኣታ ሸው ረሲዕኻኒ? ኣይ፣ ሜሮን፣ እንታይ ኮንኪ? ኣታ ዝኹሉ ፈራ ሸከር ረሲዕኻኒ? ኣቲ ሜሮን ስኳል ኣቲ ሜሮን ስኳል፣ ሜሮን እኒ። ማዕረይ ወለላይ ሽኮረይ ዝበሃል ነበርኩ፣ ሜሮን እዛ እያ። ወይ፣ ኣቲ ሜሮን፣ ሜሮን። እዚኣ ዲኻ? ክሊ፣ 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 ዋ፣ ናይ ባዕሉ። ወይኒ፣ እዚኣ ዲኻ? ብራ ኳለቲ ራ፣ ዋ፣ ከቢ፣ ኣቲ ሜሮን። ወዲ ተኸደ ወዲ ይመጽእ ዶ ሕዚ? ወዲ ከቢ ይመጽእ፣ ዋይ፣ እንታይ ኢልኩ? ዕድል እኮ እዩ፣ ዋይ። ሰብ ጠሊሙኒ፣ ዓብሊልኒ እናበልካ ኣይትጨነቕ። ይርደአና ኣሎ መጭነቕ። እዛ ፈሲ ዝኾነት ህይወት ጽባሕ ንጎ ጠሊማትካ ክትከድ እያ። ትኽክል። እወ። ትኽክል። ኣይትጨነቕ። መጭነቕ ይሞተለካ ኣለኹ፣ ኣይትጨነቕ። እንታይ? መንዲል ይሙት ከይትጭነቕ። እሞ ኣለቂሕኹም እንዶ ነይርኩም? ካብቶም ደቀይ ተዋሒሰ ሳድን ኣርማድዮ ምስ ጣውላ ዓራት እኮ ለቂሐካ ኣለኹ። ቀስ ኢለ ክመልሶ ኢልካ። እወ፣ ኣነ መለቂሐካ እየ፣ ብዓቕመይ ተሓጒመ እየ። መለቂሐካ እየ፣ 4000 ድየ? ነይረ እንድየ፣ 4000። 4000 ድየ? 40 እየ፣ ሃበኒ። 40 እየ፣ ሃበኒ። በሎ፣ ጠሊመኩም ኣለኹ። እ? ሰብኣይ ለሊ ልጅ ክዛረብ ትበር ዘይትዕርዮ። ኣነ ሃናጽ ዘመሲለ ይረኣየኪ ኣለኹ ድየ? A few moments later. ኣቲ መን ደኣ ዕርይዎ? ሓድጉ። እንታይ ደኣ እሞ ኮፍ ኢልክዮ? ወይ ምሳይ ሃርስ ወይ ድማ ክዳን ሕጸብለይ ኢልኒ። እሞ ሓጺብኩሎ ዶ ክዳን? ክትርእየኒ ከለኻ ኣነ ሰራሕተኛ መሲለ ድየ ዝረኣይ? ኧረ ደኔ ደኔ፣ ደንየው ደኔ ባ። ኣመማ ኔርካ? ሕክምና ከይደ ነይረ። ታሞ ኢሎምኻ ናይ ምርሳዕ በሽታ እኒኤካ ኢሎምኒ። ዋይ ተመስገን። ባይ ተኾንካ እዩ ገዲምስኻ እኽለይ ትደፍኢ። ቁርሲ በሊዕኻ ምሳሕ ትርስዖ ኢኻ። ባይ ቁርስና እንደማሆናይ። የቆረስኻይ ዶ? ባይ የቆረስኹይ? ኣና! ኣና! ኣና፣ ኣቲ ክንደይ ዝድቀስ ግዜ በዚ፣ እማ። ሄሎ፣ ብርሃን። ሄሎ፣ ተኽሎም ሓወይ። ኣንታ እንታይ ገይረካ ኣነ? ሄሎ። ተኽሎም፣ እንታይ ዲኻ ኾንካ? ለይትን ቀትርን ድቃስ ክትከለኒ። ኣንታ ተኽሎም፣ እንታይ ኢኻ ትዛረቦ እንደ ፍለጥ። ብስሩ ጀነሬተር ዲኻ? ኣይትዕርፍን ዲኻ ብስሩ ንእሽተይ? እንታይ ኢኻ ትብለን ዘለኻ? ሄሎ። እቲ ድምፂ ቀንስዎ። ናይ ምንታይ ድምፂ? ተለይቲ ከይኣኽለኩምስ ብቐትሩ ኡይ ተብላ ዘለኻ ንሰበይትኻ። ተኽሎም፣ ኣብ ስራሕ እኮ እየ እኒኹ። ስራሕ? እረ ሓወይ፣ ተበሊዕኻ። ሰብኣየይ ተዳሎ፣ ኣሸንዳ ቀሪቡ እዩ። ናይ ክዳን 8000፣ ናይ ጫማ 3000፣ ናይ ጸጉሪ 3000፣ ናይ ሜክኣፕ 2000፣ መቖነኒ 1000 ቅርሺ፣ ፎቶ መውጽኢ 1000 ቅርሺ፣ መጋበዚ ከተማ 2000። መቸስ ድሕሪ እዚ ነቦ ክጠይቕዮ ኣይትብለንን። ተዳሎ። ዋይ ውርደት፣ ዋይ ውርደት። ኣንታ ተራ ኾንካ? ኣንታ ኣብቲ ናይ ጓለይ ክርስትና ተሰብሰበ ረቂ ክሸይጥ ኢለ ከይደ ናብቲ ድንኳን። ዋ፣ እታ ረቂ እዚኣስ ማይ ኮይና ተው። ከመይ ማለት? እቲ ጥርሙዝ እዚ ማይ እዩ መሊኡ፣ ኣረቂ ኣይኮነን። ቦቆስ ተብሎም። ሓረጎት እዩ ግን ዝኸውን፣ ሓረጎት። ግደፈና ንኽላ፣ መን ኢኻ ክትሽውዶ? ብስር እዛ ጥርሙዝ እዚኣ ማ ናትካ እያ፣ ንስኻ ካብ ጽሃያ። ዋ፣ ኣነ ደስታ እየ ኣምጽኤ። ዋይ፣ ኣታ ክንደይ ትሕሶ? ብስር ኣብታ ገዛ እማ ሓንቲ ደስታ የላን። ኩለን እዞ እየን። እሞ ካብዚ ኩሉ ኣረቅስ ከመይ ኣቢልካ ፈሊኻ ናትካ እያ ኢልካኒ? ናይ ቡምባኹም ጣዕሚ ዶ ጠፊእኒ? እዚኣ ሱርስ ናትኩም እያ። ኣንታ በርሓ፣ ጥርሐይ ካብዚ ኣትዩ እኮ እየ። ጸጊማትኒ እያ ነይራ። እሞ ኣረቂ ኢልካ ዲኻ ተምዝግቦ? ማይ ኢልካ ዘይተምዝግቦ? ደጓል። እቶም ሰብ ከይብለኒ፣ ሰብ ከይብለኒ ኢልኩም ትስከፉ ሰባት፣ እዛ ቪድዮ እዚኣ ርእይዋ እሞ ብሓንሳብ ኮይና እስከ ንረኣያ። ሪኣና ኣለኻ። እንታይ ርኢኻ? ንስኻ ኣብ ኣድጊ ተሰቒልካ፣ እዚ ቆልዓ እንዳቐብቀበካ ኸይድ። ዋላሂ፣ እዚ ፍትወት ነፍሲ፣ ፍትወት ነፍሰ ሲጋ እዩ በስ። ኣታ እንታይ ኢና ንርኢ ዘለና እታ? የሽ። የሽ። እንታይ ኢኻ ተርእየና ዘለኻ? እንታይ ርኢኻ ንስኻ ኸ? እንታይ እየ ዝርኢ ዘለኹ? እንታይ ርኢኻ? እዚ ቆልዓ ኣብ ኣድጊ ተወጢሑ ይኸይድ ኣሎ። እስኻ ኸ ነዚ ኣድጊ ኮብኪብካ ኢኻ ትኸይድ? ዘይምሕረልካ? እዚ ቆልዓ ይውረደልካ እሞ፣ እስኻ እቲ ኣድጊ ተሰቒልካዮ ትኸይድ። እዚ ቆልዓ ኸኣ ይኽብክቦ። ንምሳሌ ስሕሰቦ እንዶ እስኻሲ። ክንደይ ትጭክኑ ኢኹም ርጉማት። ክልቴኹምሲ ነዚ መስኪን ኣድጊ ክትውጥሕዎ? ዋእ! እንስሳ እኳ እዩ። ሰላም፣ ከመይ ውዒልኩም? ሰላም ሓብትና። ኣንታ ነዚ ኣድግስ ሓዲኹም ዘይትውጥሕዎ? እንተኾነ ክልቴኹም፣ እንተደይኮነ ኸዓ ሓዲኹም ዘይትውጥሕዎ? ኣድጊ እኮ ክብረት ኣይፈቱን እዩ። እንተኾነ ማይ ተሰክሞ፣ ዕንጨይቲ ተሰክሞ፣ ፈሓም ተሰክሞ። ዋ፣ ከምዚ ከሎሲ ጥርሑ ከምዚ ኢሉ ክኸይድ? ቅድሚ ሕጂ እኮ ብጽሑፍ ድየ ገለ ኣንቢበያ ነይረ። ብሓፈሻ ግን ካብዛ ቪድዮ ክንርድኦ ዝግብኣና ነገር ተሎ፣ ዝኾነ ዝገበርካ ጌርካ ሰብ ምዝራቡ ኣይተርፎን እዩ። ጥራይ ሕማቕ ክትገብር የብልካን። ማለተይሲ ሰብ ተዛሪቡ ዘምጽኦ የብሉን። ሰብ ተዛሪቡ ኣበይ ከይበጽሕ ኢልካ ሕማቕ ነገር፣ ዘይከውን ነገር ክትገብር የብልካን። ካልእ ግን ንዓኻ ይጥዕም እዩ ዝበልካዮ፣ ንዓኻ ይኸውን እዩ ትብሎ፣ እስኻ ኢኻ ክትውስን ዘለካ፣ እስኻ ኢኻ ከተተግብሮ ዘለካ እምበር፣ ሰብ ከይብለኒ፣ ሰብ ከይብለኒ፣ ሰብ ከይብለኒ፣ ሰብ ምባሉ ዝኾነ ጌርካ ምባሉ ኣይተርፎን እዩ። ላይክ ኣይትረስዑ፣ ኣየሳእለና። ጋዜጠኛ ንሽንሽ ካብ ሃገረ ጀርመን፣ የቐንየለይ። ንዓ ፍቕርና ክዛይድ፣ ቡን ሰቲኻ ትኸይድ። ንዓ ፍቕርና፣ ንዓ ፍቕርና ክዛይድ፣ ንዓ ፍቕርና ክዛይድ። ምሽ እምቢ። ሻይ ይሕሸና፣ ሻይ ሰቲና ንከይድና፣ ኣየድልየናን። ሓንቲ መዓልቲ ገዛኺ ቡንቡን ጨና የትፈልጥስ ነዛ ደርፊ ክትብሊ ዳቡን ኣምጺኸ፣ መንከሽከሽ ትሕቲ ዓራት ተደርብዩ ዝነበረ ኣምጺኺ፣ ፍንጃል ካብ ጎረቤት ተለቂሕኽስ፣ ንዓ ፍቕርና ክዛይድ፣ ቡን ሰቲኻ ትኸይድ። እምቢ። ሻይ ሰቲና ንከይድና። ውዑይ ማይ ምስ ቀጠፍ ሰቲና ንከይድና፣ ኣየድልየናን እዩ። ኣንታ ኣነሲ፣ ንዓ ፍቕርና ክዛይድ ሲኦል ኣቲኻ ትኸይድ ተትብል እውን፣ ሲኦል ኣቲኽን መሳርሕኽን ንስኽን ክያሩ ኣይምገደፍክን። ብዘይ ምግናን ኣይምገደፍክንን። ግርምኒ እዩ። ግርም እዩ ዝብለኒ። ውይ! ወሰነ ቁናኖ ማእኸል ለጻየ፣ ትማልእ ክዶ ትመጽእ ምሳየ። ዋ፣ ሃወከ፣ ሰበይትኻ ክትቀትል ስለደኒ ብስሩ፣ ክላ ካጥፋ እየ ብስሩ ስለደኒ። ሃወከ፣ ተረጋጋ፣ ተረጋጋ፣ ሃወ። ክላ ብስሩ ቃትላ እየ ለማዓንቲ። ኣንታ እንታይ ኾንካ? ሰበይተይ ጸጊባ እንዳ ፊዕፊዕ ኢላ ዝኒያ። እንታይ ደኣ ኾንካ? ይውዓኒ፣ ናብ ገጸካ እንቱፍ ኢሉለ። ዋ፣ ሃወከ፣ ነውሪ ዶ ኣይኮነን? ናብ ገጻ እንቱፍ ክትብለላ? ኣነ እኳ ኮይነ ናብ ገጻ እንቱፍ ኢለላ። ተዝውሕጣ ነይረ እኮ ጎረረይ ምተርከሰለይ ነይሩ። ለቓሕ ኣይከፈልክን ኢላስ ገንጸብጸብ ትበልዋ። ክሕዳ እውን እኮ ይኽእል እየ ኣነ ኮይነ እምበር። ወይለከ! ወዲ ኣረጋዊት፣ ወዲ ካሕሳይ፣ ኣታ ሽኮር፣ ህዝብካ ጸሊምካ ኢኻ፣ ጸሊምካ። ዋይ፣ ከምኡ ድየ እኒኦኹ? ሃመልካ ኢኻ ከምኡ ትነብር። ዋይ፣ ቆልዓ ምሰል እወ ዝበሃል ንዓብዪ ማ፣ ተልካ እወ። ጻዕዳ ነርካ እማ ክትመጽእ ከለኻ ኣዲስ ኣበባ ሕዚ ማነ ይሕሽ በእውነት። ማስ ማ ትኸድ ኣዲስ ኣበባ ብቐዳማይስ ክኸድ እየ ናለት ነይሮም ኣይኸደትን። ድሕሪ ጻሕ ኢላትኒ። ፈሪጣ። ብቐዳማይ እውን ማ ክኸድ እየ ናለት ማ ኣይኸደት ፈሪጣ እያ። ዋይ፣ ድሕሪ ጻሕ ንኸድ ኢና ኢላትኒ። ፈሊጣ። ፈሊጣ እያ ኣይትእመና። ወይ ሰድኖ ኣላ፣ ኣነ ባዕለይ ቅርጺ ክናገራ እየ። እንታይ ኢሎም ምጻሕ፣ ሎም ምጻሕ ናልካ ኮተተት ማል። ወይ ቀዋሚ ኣባል ትኾን ናይ ሰፈርና እድር ትምዝገብ፣ ንኽነግራ ኣነ እውን ትምዝገብ ምሳና። እሺ። እንዴ፣ እንታይ ደኣ ፍሽኽታ? ወደ ስርዕ ዝቆልዓታ። ናይ ማ ትኸልኻ? ተላኢኸ። 100 ቅርሺ። ተራኽ ተላኢኽካ ዝወደይ፣ እንታይ ተላኢኽካ? እንከማ? ዕምበባ። ዕምበባ? እሞ ጽቡቕ እኒኹም ያ? እወ። ኣብዚ ሰዓት ዕምበባ እንድሕር ዝብላዕ ኮይኑ ዝገዛኹም፣ ጽቡቕ ኣለኹም። ዕምበባታት ዝብላዕ ኣሎ። እንት ንገረካ ዝወደይ ንዓንካ። እንታሞ ዝወደይ፣ ኣነ መን ይበሃል? እንድዒ። ኣይትፈልጠኒ ወዶ? እወ። ሽመይ ዶ ክነግሮ ተብርሃኒ ዶ እንታይ? ግን፣ እንት ንበል፣ ኣነማ መድሂን ይበሃል ኣነ ሽራ። ዝወደይ፣ እዚኣ ክንደይ? ፍልጠይ። ኣንበሳ 100 ቅርሺ ትበሃል። ሃ ዝወደይ፣ እዚኣ 5 ቅርሻ፣ እዚኣ 100 ቅርሺ ዓባይ ይህበካ ሽራ። እንካ ዝወደይ፣ ኣሰይ፣ ሀዚ ዕምበባ ግዛ ኪሎ፣ ኪሎ የለን። ሰይ፣ ጽሩይ፣ ተባረኽ ዝወደይ። ሰይ። እንታይ ደልዎ ሽሻይ መዓልቲ እዩ ዝበረከት። ንእድር ቅፅዓት ነይሩኒ ብቐዳማይ 60 ቅርሺ ዶ? በቃ ሰይ ክፍለኒ እየ። ኣይ፣ ሰናይ መዓልቲ። መንእሰይ፣ ትግራይ ትጽውዐካ ኣላ። መፍትሒ መንእሰይከ? ኣበይ ኣለዉ? ኣበይ ኣለዉ እታ? ዋ። ዓይነይ ድዩ? እንታይ እዩ ዝርኢ ዘለኹ? ነታ ትግራይ ጻውዒት እውን ኣይምደለናላን። ግን ትርእዩኒ ኣለኹም። እሞ ደሓን፣ እቶም መናእሰይ ዘይንህቦ። ዋ፣ እንታይ ድዩ? ረድኤት፣ ረድኤት። እወ፣ ኣለኹ እየ፣ ኣለኹ። እ? ረኺበካ፣ ረኺበካ። ሄሎ፣ ፓትሮል፣ ፓትሮል፣ ፓትሮል ሒዝካ ንዓ። ኣሜሪካ፣ ኣሜሪካ። ሄሎ። እስኪ፣ እንታይ ስለ ዝገርካ ወለድኻ ኣምፂእልካ? ምንም ኣይገበርኩን ኣነስ። ስእሊ ስኢልካ ኢሉስ ውፃእ እያ። ሰላም። ሰላም መምህረይ። እሺ፣ ወላዲኡ ዲኹም? እወ፣ ወደይ እዩ። ናይ ወድኹም ዕሽነት ሰማይ እያ ሰቒላ። ከመይ ማለት? ህይወት ዘይብሎም ነገራት ስኢልኩም ንዑ ኢለዮስ፣ መምህር ሓጎስ፣ መምህር በርሀ፣ መምህር ሓዳስ ክስእለለይ። እሞ መምህር ሓዳስ ደኣ ኣሪገን እንድየን። ህይወት ዘይብለን። ሄሎ። ገዛ ኣይህበና ከም መምህረይ። ዘየስታውሶ። ረኢለዮ በለ እቲ ዕሽነቱ። እንስሳ ዘገዳም ሰኣሉ ኢለ ክፍሊ ዕዮ ተሃብክዎም፣ ወድኹም ድማ ንዓይ ስኢልኒ። ኣነስ እንስሳ ዘገዳም ይመስል? ዋዋይ መምህረይ፣ ቅምጥ ኢልኩም እንስሳ። ኣንታ ስዲ። ሸለ፣ እውይ፣ ነይርዋ መዓረይ፣ ቦርሳ ፌስታል ሕብሪ። እንታይ ዓይነት ሓዊ እኒአኪ? እዚ ሒዝክዮ ኩሉ ትጎሪ? እወ፣ ኩሉ ሒዘ ክዳውንቲ፣ ጫማ ሂል ሒዘ ንኽእል። ሽታ ሒዘ ንኽእል? እወ፣ ሒዘ ንኽእል። ሒዘ ንኽእል። እወ፣ ዝባነር ይርኢና ኣሎ። ቤተክርስትያን ንኽእል ደኣ። ነወ። ኣብዬ፣ ኣይ፣ ኣቦ ኣሽከር። ናይማ? ቤተክርስትያን። ቤተክርስትያን፣ እንዳ ማርያም በፂሕና ንመፅእ። እሞ ክኸድ ዶ ምሳኽን ኣነለ? ዋይ፣ እንታይ ክገብረልካ? ቁሪ ዶ እዩ፣ ኣብዬ ገዛ ንሓሎ። እወ፣ ማይ እውን ክመፅእ ኢሎም፣ ማዘ ቁሪ ትሽላ ኣብዬ። በላ እሞ ክዳ ቀልጢፍክን ኣይ። እሺ፣ ኣረ ደንጉን ኣቢ፣ በቃ፣ ማዘር ናይ ውሽጢ ረሽ ዶ? ባባ ክመጽእ እሞ ገዛ ጽናሕ። ኣቲ። ገዛ ኣቲኻ ዝናብ ከይኮነ ጃኬትካ ግበር፣ ቁሪ ከይውዕል። ዋ፣ እንታይ ዓይነት መናጢ ሓዊ እኪ። ኣነስ ጨሪስኒ። ወይኔ ኣብኒ ምውጻእ፣ ወይ እዚ ሓሳድ ሓውኪ ኣብ ጽርግያ ከውጽእ ክዳነይ ይገብረኒ ኣሎ። ስኺ ገዛ ቀጥ ኢልኪ ስኽለ ንሕለፍ ገዛ። እንትን ሽፎንማ ገይረዮ ሲ፣ ዚፕ ዘይዓጸኽዎ ነይረስ፣ እዚኣ ኣውፂአ እየ ቀይራ ኣለኹ ሕዚ። ጃኬት ገብሮ እምበይ። ወይኒ። እዚማ ንኻልእ ሸው ድዮም? ወይ ኣብ ገዛ ክዋርደኪ ቀጥ ኢልኪ ብሰላም ገዛ ክኣትየና እዩ። ወይን ወይ ኣብነካ ሓውካ ኣይ። ሓንቲ ወዲ ሓንቲ ሓሳድ ሰብ ኢኻ ወዲ። ኣባ፣ ራይድ ትፈልጋለህ? እንታይ በልካ? መኪና ትፈልጋለህ ወይ? መኪና እወ፣ እወ፣ ይደሊ እየ። ወዴት ነህ? እንታይ በልካኒ? ወዴት ነው? ወዴት ልውሰድህ? መራኸቢ፣ መራኸቢ። ምንድን ነው መራኸቢ? አልገባኝም። ሰባት ዝራኸብሉ እንደሎ መራኸቢ፣ ብዙሕ ሰብ ዝራኸበሉ። ምንድን ነው የፈለግከው? ግልጽ ንገረኝ እስኪ። ኣንታ ሓወይ፣ መራኸቢ እንደብለካ ኣለኹ፣ መራኸቢ። መገናኛ ነው የፈለግከው? ሽምካ ትራኸብ፣ ኣብኣ የደሊ። እንሂድ። እንሂድ ሓወይ። ወንድሜዋ አባብዬ፣ ናልኝ በእናትህ፣ ናልኝ እስኪ ጠጋ እስኪ በለኝ፣ ሰው ነኝ እስኪ። አቤት። ሰላም ውስጥ ነው ያለኸው? ሰላም ነኝ። በእናትህ ልስጥህ፣ እምቢ እንዳትለኝ። ለሁሉም ሰው ልስጥህ ስል እምቢ ያለኝ እየሄደ ነው። ለአንተ ልስጥህ። ብር ነው የምትሰጠኝ? አንተ ብር ከየት አምጥቼ ነው? እና ምንድን ነው የምትሰጠኝ? ሀሳብ ነው። ኣታ ወዲ ገሬስ ንኣውሮፓ ፕሮሰስ ተሳኺዕሉ። እወ፣ እወ ይብለኒ ኣሎ። ሃናን፣ ንስኻስ ትጅምሪ ዶ? ዋይ፣ ሕደ ጉድ ትጨናነቕ ወይ? ባባ፣ ፕሮሰስ እኮ ስኢልካ ይኾን ይሳኸዕልካ። ዋ፣ ታይ ታይ ማ የድልየካ? ቤተ ክርስቲያን ትመላለስና ጸሎተኛ ሰብ ትኾን እኒኤካ። እሞ ኩሉ ንኣውሮፓ ፕሮሰስ ተሳኺዕሉስ ጸሎተኛና ቤተ ክርስቲያን ተመላላሳ እዩ ነይሩ ማለትካ ድዩ? እወ፣ ኣታ ፕሮሰስ ቤተ ክርስቲያን ብምምላስና ብጸሎት ዝሳኸዕልካ ተትኾን ነይሩስ፣ እናኻ ቀደም ኣሜሪካ ኣትያ ምሃሌትዋ። ዋ፣ ሸለቆ ዓርከይ፣ እንታይ ደኣ ኮንካ? ዋ፣ ኣታ ጨባጥ፣ ወድኻስ ካብ ገዛ ኣረቂ ክሰርቕ። ዋ፣ ኣታ ሸለቆ ዓርከይ፣ ተጋጊኻ ኢኻ፣ ወደይ ከምኡ ይገብርን ይብለካ ኣለኹ። ብዓይነይ እየ ርእየዮ እኮ እየ ዝብለካ ዘለኹ። ዋ፣ እሞ ንዓና ንጠይቆ፣ እንታ ሸለቆ፣ ንዓና እስኪ፣ ንዓና ንጠይቆ። ጨበጠ፣ ረዮም፣ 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 ኣታ ሞተረቀይ ወናም የርግፎ ኣለዉ። ኣታ ኣይተባ። ኣረቂ ሰሪቕካ ዲኻ? ኣነስ ኣይሰረኩን። ኣታ ሓሳዊ ቆልዓ፣ ቀይሕ ናይ ላዕሊ ጌርካ ገዛ ኣቲኻ ይሰረካ። ሽድ ሓሲኻ፣ ኣነ ጻዕዳ ክዳን እየ ገይረ። ጻ፣ ጸ በሊ። ሳሰ። በርበረ። በርበረ። ድምጺ በሊ። ድስሚ። ድምጺ። ድስሚ። ስለጊ። ጽረጊ በሊ። ስለጊ። ጽረጊ። ስለጊ። ጽላል በሊ። ስላል። ኣራንሺ በሊ። ኣላሺ። ኦ፣ ኣራንሺ። ኣላ ይኾነ። ኣላንሺ። ኣላ፣ ኣራንሺ። ኣላንሺ። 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 ባባ። እንታይ ኮንካ ሕዚ ኸ? ወለዲ ከምጽእ እንዲዮም ኢሎምኒ። ሕዚ ኸ እንታይ ጌርካ ትኾን? ምንም ኣይገበርኩን። ኣታ በዚ ቆልዓ እዚ ባጨጎራ ተልሓዝኩ። ዋይ ኣነ። ንዓና እማ ንዓና። መምህረይ፣ እንታይ ዳዩ ገይሩ ትወደይ? ኣረ ኣይትጠይቑን እምበር ቆልዓ ድዩ? ኣንታ መምህረይ፣ እንታይ እሞ ገብር? ጨጎራ እኮ ልሒዝኒ። እዚ ቆልዓ እዚ ዘይገብሮ ነገር ደኸኒ እዩ። ኣጓላት ወዲእወን ይብለኩም ኣለኹ እያይ። ኣጓላት ሲ ወዲእወን። ነታ ሓንቲ ሟ ይብላ፣ ነታ ሓንቲ ዓይኒ ይጸቕጠላ። ዋ፣ ዘይገብሮ ደኒ እዩ። ረይዋ ሕዚ እውን፣ ረይዋ እያ ሕዚ እውን። ኣንታ መምህረይ፣ እሞ እንታይ ጸገም እኒአዎ? ቆልዑት እንዳ ኣለዎም ይጫወቱ ይሰዓዓሙ እንድዮም። ኣየ፣ ያይ፣ መዓዝ ነተን ቆልዑ ኢለኩም፣ ነተን ዓበይቲ እኮ እዩ። ዝወደይ፣ ነታ መምህርካ ከምኡ ኢልካያ። ኣብ ህይወተይ ብጣዕሚ ነፍርሐኒ እዞም ሚዛን፣ ሚዛን፣ ሚዛን ዝብሉ ብጎነይ ክሓልፉ ተለዉ 2 ኪሎ፣ 3 ኪሎ ቀኒሰ እየ ዝሓድር። እና ብቐዳማይ ሓደ ዓርከይ ደዊሉለይ፣ ሃመይ እኒኤኻ ይብለኒ ኣሎ። እግዚኣብሄር ይመስገን ብጣዕሚ ጽቡቕ እኒኦኹ። ከዚ ማርያም ኢለ እየ ኢለ። ክንደይ ግራም ወሲኽካ? ስቕ ኢሉ ደኣ መስልና ኣይኮነን። ድሓር ዳኣ ሓምክር ተለኹ ስሜታዊ ክኸውን። ጫ ካብ ሕሖት፣ ብሽኩታ ካብ ሕሖት፣ ሕምበሻ ካብ ሕሖት፣ ካብ ጉንዲ ባነና፣ ጸብሓ እውን ካብ ሕሖት ገይረ ኣብ ገድሊ ትግራይ እየ ምሂዘ። ምህዝኡ ከይዲ ኣሰራርሕኡን ብኸመይ ኣገባብ ንምግብነት ከም ዝውዕልን ድማ መንእሰይ ሃፍቱ የረድእ። ወቒጥኻ ነፊኻ፣ ሕምበሻ ይኾን፣ ቅጫ ይኾን፣ ብስኩት ይኾን፣ ጸብሒ ይኾን፣ ኩሉ ብትኽክል እዚ ምግቢ እዚ ብትሕዝቶለ ከም ትሪእዎ መቐለ ዩኒቨርሲቲ መርሚሩ ናይ ኩሉ ዓይነታት ትሕዝቶ፣ ካርቦሃይድሬቱ፣ ፌቨሩ እንታይ እዩ፣ ፕሮቲኑ እንታይ እዩ፣ ኣሹ እንታይ እዩ፣ ኩሉ ዓይነት ዝርዝር ኣውፂሉ ኣሎ። ተሰራርሓ በብመጠን። ንኣብነት ሕምበሻ ክትሰርሕ ተለኻ ቦይል እንተገይርካዮ ትበልዕ ትኽእል ኢኻ። ተለይ ኮይኑ 50 50% ገይርካ ግን ልገርም ሕምበሻ፣ ልገርም ቅጫ፣ ልገርም ብሽኩት ዝስራሕ ዓይነት ምግቢ እዩ። ንቐጻሊ እውን ይብል መሃዚ መንእሰይ ሃፍቱ፣ ንትግራይ ረብሓ ዝውዕሉ ዝተፈላለዩ ምህዞታት ከም ዝምህዝን ኣብ ቀረባ እዋን ዘፋልጦም ከም ዘለውዎን ይገልጽ። ካብ ዕንጨይቲ ወይ ካብ ኣትኽልቲ ሃፍቲ ተፈጥሮና ወጻኢ ዝሰራሕዎ ፈሓም እውን ኣሎ።